ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ካብ ስሕተት ትምህርቲ ተሓሎ ዝብል መበል 15 ትምህርትና ሕጂ ከቐርብ እየ። ጽሩይ መንፈስ ኣሎ፣ ርኹስ መንፈስ ኣሎ፣ ሕውስዋስ መንፈስ ኣሎ። ስለዚ ካብ ጽሩይ ሰብ ጽሩይ መንፈስ ክትቅበል፣ ጽሩይ ቃል ሓቂ ክትቅበልሲ ኣእምሮን ምስትውዓልን የድሊ እሞ፣ ኣእምሮን ምስትውዓል ረኺብና ነቲ ጥዑይ ትምህርቲ ክንስዕብ ኣምላኽ ይደግፈና። እምበኣር እግዚኣብሔር ክምህረና እሞ ክንጽሊ ኢና። እቶም ሸውዓተ ክንጥንቀቐሎም ዘለና ስሕተት ትምህርትታት ክደግሞም። ቀዳማይ ዘይተመጣጠነ ትምህርቲ፣ ካልኣይ ዘይተፈተነ ትምህርቲ፣ ሳልሳይ ዝተጋነነ ትምህርቲ፣ ራብዓይ ግጉይ ትምህርቲ፣ ሓምሻይ ሰይጣናዊ ትምህርቲ፣ ሻድሻይ ሃይማኖታዊ ትምህርቲ፣ ሻውዓይ ከኣ ዓለማዊ ትምህርቲ። እንተወሓደ ካብ 40 ዘይውሕድ ልዕሊ 40 ስሕተት ትምህርቲ ረኺበ ኣለኹ። እግዚኣብሔር ክምህረና፣ ክንልብም፣ ክንጥንቀቕ ንጸሊ። ቅዱስ ሰማያዊ እግዚኣብሔር፣ ነኽብረካ ኣለና፣ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ እግዚኣብሔር ኣቦ፣ ጀሚርና ስጋዕ ንወድእ ብሓይልኻ ብጸጋኻ ስለ ትድግፈና ተመስገን። ክንመሃር ከለና እቲ ሓቂ ትምህርቲ ረኺብና ክንልብም፣ ብኹሉ ተኸቢብና ኢና ዘለና እሞ ብጥንቃቐ ክንመላለስ ኣእምሮ ክትበና ንዓይን ንኣሕዋተይን እጽሊ ኣለኹ። ስለ ትገብሮ ድማ ተመስገን። እግዚኣብሔር ኣቦ፣ ደቅኻ ብልቦና ብምስትውዓል ብጥንቃቐ ክመላለሱ ኢኻ ትደሊ። ስለዚ ለባማት ክትገብረና ንጽሊ፣ ጥበብ ክትበና ንጽሊ፣ ምስትውዓል ክትበና ንጽሊ። እግዚኣብሔር መርሚርና ክንክእል፣ እግዚኣብሔር ኣቦ፣ ክፉእ ካብቲ ጽቡቕ፣ ክቡር ካብቲ ሕሱር፣ ሓቂ ካብቲ ሓሶት ፈሊና ንኽእል ሰባት ክትገብረና እጽሊ ኣለኹ። ከምኡ ስለ ትገብረና፣ ብንሰምዖ ዘበለ ድማ ስለ ንጥንቀቕ ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ኣብቲ መጨረሽታ ሓደ ደቂቕ ክተርፎ ከሎ ድማ፣ ብዙሓት ሕሙማት ኣለዉ፣ እታ ጎይታ ንዓ ርድኣኒ ዝብሉ፣ ስምካ ጸዊዖም ክድሕኑ፣ ርድኣኒ የሱስ ከተፍ ክትብለሎም ሽዑ፣ ብሓቂ ንጸውዓካ ንስኻ ቀልጢፍካ ትረድእ ኣምላኽ ምዃንካ ተዛሪብካ ኣለኻ። የሱስ ይበሉ። የሱስ፣ ኣታ ካብ ሸይጣን እተናግፍ፣ ካብ ሕማም እተናግፍ፣ ካብ መርገም እተናግፍ፣ መርገም ተሰከምካ፣ ሕማምና ጾርካ፣ ኣበሳና ዝደምሰስካ፣ ንጸላኢና ኣጽዋሩ ገፊፍካ ብቅጽ ዘስተሓፈርካ ወዲ ኣምላኽ የሱስ ይበሉ ሎማዓንቲ። መን ጽቡቕ ፍቓድካ፣ እዚ ስለ ትገብሮ ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ኣብ ዝሓለፈ ትምህርትና ትዝክሩ እንተ ደኣ ኮይንኩም፣ ኣብቲ ሰይጣናዊ ትምህርቲ ሰባት ሕሉፍ ሓሊፎም ንርእሶም ገለ ዝገብሩ እዮም። እዞም ንርእሶም ገለ ዝገብሩ ኣነ ክርስቶስ እየ ይብሉ። ወይ እንተ ንኣስዎ ንእሽቶ ክርስቶስ ይገብሩሉ። ኣነ ኣምላኸ ይብሉ። እንተ ንኣስዎ ተባሂሉ ንእሽቶ ኣምላኸ ይብሉ። ከምቲ ብኣሞይ ዝበልኩኹም ብድሕሪኦም ንዝመጽእ ኸኣ ዘይፈልጡ። ወረ በዓልቲ ክሪስ ዝበሃሉ ሲ ኣብ ግብሪ ሃዋርያት 14 እቶም ኣብ ልስጥራን ኣብ ኢቆንዩምን ዝነበሩ ክስውእሎም ኢሎም፣ ኣማልኽቲ በርኣያ ስጋ መጺኦምና ክሰግዱሎም እንተመጾም ሲ ግደፉ እንተበልዎም ሲ ክቕበልዎም ነይርዎም ዝብል ሓደ ጥፉእ እዩ። እዞም ጥፉኣት በዓል ሃይሉ ዮሃንስ ዝበሃሉ፣ በዓል ዘለኣለም ጌታቸው ዝበሃሉ፣ በዓል ሄኖክ ዝበሃሉ፣ በዓል ኬነት ኮፕላንድ ኣብ ወጻኢ፣ በዓል ኣንድሪው ውመክ ዝበሃሉ፣ ካልኦት ኩሎም ናይ ሬማ እኽብካባት ሓሰር ጓሓፍ ዝዛረቡ ዘደንግጹ፣ እታ ምድሓን ረኺቦም ንኣምላኽ ብኽብሪ ኣይግብኣንን እዩ ሳላኻ ተረኺቡ ክንዲ ዝብሉ ዓመፀኛታት። ትፈልጡ ዲኹም እዚ ሓጢኣት እዚ ናይ ሄዋን ሓጢኣት ከም ዝኾነ? ሰይጣን ንኣምላኽ ክመስል ንላዕሊ ክድይብ ተዋህቦ ክብሪ ገዲፉ፣ ነቲ ልዑል ክመስል እየ፣ ኣብቲ ኸረን ኣብኡ ክቕመጥ እየ፣ እቲ ዝፋን ኣምላኽ ክወርስ እየ ኢሉ። ኣበይ? ኣብ ኢሳያስ 14፣ ኣብ ህዝቅኤል 28። ደሓር ምስ ወደቐ ምስ ደርበዮ እግዚኣብሔር ከምኣ ገይሩ ከዓ ንኣዳምን ሄዋንን ኣስሒትዎም። ኖ፣ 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 ኖ። ኣይትሞቱን ኢኹም ኢልዋ። ካብዚኣ ምስ ትበልዑ መዓልቲ ኢልዎም ክፉእን ጽቡቕን ክትፈልጡ ኢኹም። ሓደ፣ ኣዒንትኹም ክኽፈታ እየን። ክልተ፣ ከም ኣምላኽ ከዓ ክትኮኑ ኢኹም ኢልዎም። እዚ ሓጢኣት እዚ ኣብ ዘመን ዝተተቐልቀለ ዘገርም ኣይኮነን። ብቐደሙ ናይ ሸይጣን ሄዋን ከዓ ተመነየቶ ከም ኣምላኽ ብርእሱ ዝነብር ዘይውከል። ስለዚኣቶም ኣይውከሉን እዮም። ክዛረቡ መዓት መጽሓፍ ቅዱስ እዮም ከዓ ዝጠቕሱ። ሓደ ሓደ ግዜ ብስም የሱስ ክርስቶስ ኣጋንንቲ ከውፅኡ ምናልባት ይረኣዩ ይኾኑ። እንታይ መሲልኩም? ስም የሱስ ተኣምራት ይገብር እዩ። ሓይሊ ኣለዎ እቲ ስም። ሰይጣን ይፈርሆ እዩ። ኣብ ማርቆስ ምዕራፍ 9 ምሳና ስለ ዘይኮነ ሓደ ምሳና ዘይከይድ ኣብቲ ናህና ኣገልግሎትን ኣብቲ ናህና ኣኼባን ዘየለ ምሳና ዘይከይድ ኣጋንንቲ ከውፅእ ከሎ ርኢናዮ፣ ከሊእናዮ፣ ኣይትኽልዎ ድሓን። ብስመይ ሓይሊ ዝገብር ኢልዎ። እዚኦም ሰባት እዚኣቶም እመኑኒ፣ ኣብ ማቴዎስ ምዕራፍ 9 ጎይታ እንታይ ክብሎም ይመሲልኩም? ጎይታ ጎይታ እንድዮም ዝብሉ፣ ኣቱም ደቂ ዓመፃ፣ ደቂ መርገም ክብሎም። ማቴዎስ ምዕራፍ 7 ካብ 13 እንድዩ ዝጅምር። ሓጢኣት ከዓ ንዓቶም ሸለል እዮም ዝብሉ፣ ብቐጣን መንገዲ ይኮኑ ዝኸዱ። ክሕስዉ መዓት፣ ኣብ ዝሙት ይርከቡ፣ ኣብ ሓሶት ይርከቡ፣ ኣብ ካልኣይ ምምርዓው ይርከቡ። እታ ናብ ጥፍኣት ትወስድ ደገ ርሕብቲ እያ፣ መንገዳ ገፋሕ እዩ፣ እቶም ብኣ ዝኣትዉ ከዓ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መንገዳ ድማ ቀጣን እያ፣ እቶም ዝረኽብዋ ከዓ ሒደት እዮም እሞ በታ ጸባብ ደገ እተዉ ኢሉ። ካብ ነቢያት ሓሶት ተጠንቀቑ ኢሉ። ነቢያት እኮ እዮም። እቶም ነቢያት ቀደም ክዳን በጊዕ እዮም ዝገብሩ ነይሮም። ስለዚ ንሳቶም ከዓ እቶም ሓሰውቲ ከዓ ክዳን በጊዕ ገይሮም እዮም ዝመፁ፣ ከምቶም ናይ ቀደም ነቢያት። ብውሽጦም ዝምንጥሉ ተዃሎ ክነሶም ክዳን ኣባጊዕ ተኸዲኖም እዮም ዝመፁኹም። ብፍሪኦም ከተለልዎም ኢኹም። ሰዓቦም፣ ኣሰኣሰሮም ሰዓብ ክትረኽቦም ኢኻ። ዓመፅ ከም ዘለዎም፣ ሓሶት ከም ዘለዎም፣ ዝሙት ከም ዘለዎም፣ ስርቂ ከም ዘለዎም ብፍሪኦም ከተለልዎም ኢኹም። ካብ እሾኽ ዶ ወይኒ ካብ ይቕንጠብ፣ ካብ ተኾርባስ በለስ? ከምኡ ኸስ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከዓ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ከዓ ይቑረጽ፣ ናብ ሓዊ ድማ ይድርበ። እምበኣር ከ ብፍሪኦም ከተለልይዎም ኢኹም ምስ በለ፣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር እምበር፣ ጎይታይ ጎይታይ ዝብለኒ ኩሉ መንግስቲ ሰማያት ዝኣቱ ይኮነን። በታ መዓልቲ እቲኣ ብዙሓት ጎይታይ ጎይታይ፣ ብስምካ ዶ ተነበና ኣይኮናን? ትንቢት ክትሰምዓሎም ትኽእል ኢኻ። ኣጋንንትስ ብስምካ ዶ ያውፃናን? ብስምካስ ብዙሕ ሓይሊ ዶ ይገበርናን? ክብሉን እዮም። ሽዑ ኣነ ኣቱም ገበርቲ ዓመፃ፣ ክብሩ ዝሰረቑ ከም ሙሴ ዓሚፅኩምኒ ኢልዎም ኢለ ምሂረካ ነይረ። ኣበይ? ዘዳግም 32 ካብ 50 ክሳብ 52። ኣብ ማይ መሪባ ዓሚፅኩምኒ። ምስ ተቖጥዐሲ ኣምላኽ ዝሃቦም ማይሲ ካብ ኣእምርኡ ምጥፋእ ተላዕለ፣ ካብ ሓርቆት ተላዕለ ንሃልኩም። ስለ ዘይቀደስኩምኒ፣ ብኣይ ስለ ዘይኣመንኩም፣ ክብረይ ከዓ ስለ ዝሰረቕኩም ኢልዎም። ከነኣን ኣይትኣትዉን ኢኹም ኢልዎም። ለሚንዎ 10 ግዜ ሙሴ ከሊእዎ። እዚኦም ከዓ እዚ መንግስቲ ኣምላኽ ኣይኣትዉን እዮም። ዓመፅቲ እዮም። እሞ ዘይገበርዎ ዶ ደኣ ጌርና ኢሎም ኣይተነበዩን ብስሙ? ግብሪ ሓይሊ ይገበሩን ኣጋንንቲ የውፅኡን? ፈውሲ ኣይተራእየን ኣብ ጉባኤኦም? ተራእዩ ክኸውን ይኽእል እዩ። ክቐፅዖም እዩ፣ ክጉሕፎም እዩ ከዓ እግዚኣብሔር። ኣብ ኣምላኽ ዘይውከሉ ደቂ ዓመፅ እዮም፣ ደቂ መርገም እዮም። ንስኻ ድማ ብቴሌቪዥን ብገለ ብተናጠር ትሰምዖ እንተ ደኣ ኣሊኻ ተጠንቀቕ፣ ተጠንቀቕ። ኣብ ኣምላኽ ኣይውከሉን እዮም። በዓል ጳውሎስ፣ በዓል ጴጥሮስ ዝበልዎ ግና ነጊረካ ኣለኹ። ግብሪ ሃዋርያት ኣንብብ ክርድኣካ። ኣጸቢቑ ክርድኣካ እንተኾይኑ ግብሪ ሃዋርያት ኣንብብ እዩ። ዘገርም ኣብኡ ኣሎ። መጀመርያ ግብሪ ሃዋርያት ምዕራፍ 3ስ ጴጥሮስን ዮሃንስን ናብ ቤት መቕደስ እናኸዱስ ሓደ ካብ ንእስነቱ ካብ ልደቱ ጀሚሩ ኣካሪትኡ ሕሙም ዝልምን ኣብታ ቤት መቕደስ፣ ኣብታ ኣፍ ቤት መቕደስ ኮይኑ ነይሩ። ናባና ጠምት ኢልዎ፣ ገንዘብ ዝህቦ መሲልዎ። ና፣ ና፣ ና። ወርቅን ብሩርን የብለይን፣ ብስም የሱስ ክርስቶስ ናዝሬታዊ ግና ተንስእ ኢልዎ። ብድድ። ኩሉ ሰብ ክሳዕ ዝገርሞ። ደሓር ሰብ ዕጉግ ኢልዎም። እዚኣቶም ሰብ ይዓጎም፣ ሓቆም እዮም እምበሉኻ። በዓል ትክሪስ ጓሓፍ። ካልኦት። እዚኣቶም በዓል ጴጥሮስ ግን ስለምንታይ ብገዛእ ጽድቅናን ብገዛእ ሓይልናን ከም ዝገበርናዮ ናባና ትጥምቱ? እቲ ንስኻትኩም ዝሰቐልኩሞ የሱስ ክርስቶስ ኣምላኽ ንሱ ንኹሉ ስዒሩ፣ ንሞት ስዒሩ፣ ኣብ የማን ግርማ ክቕመጥ ኣኽቢርዎ እሞ፣ ጎይታን ክርስቶስን ገይርዎ እሞ፣ ብስሙ ድማ ሓይሊ ክትገብሩ ኢኹም ኢሉና ነይሩ። እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ክገብር እዩ፣ ካብኡ ዝዓቢ ድማ ክገብር እዩ። ናብ ኣቦይ ይኸይድ ስለ ዘለኹ፣ ምኽንያቱ ስም ኣቦይ ክወርስ እየ። ካብ መላእኽትኸ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ ዝበሎ ኢሉ። ካሊእ ከ ካብ መላእኽቲ ዝበልጽ ስም ብዝወረሶ መጠን ኢሉ። ኣበይ? ዕብራውያን ምዕራፍ 1። ልዕሊ ኩሉ ልዕል ኢሉ። ሕጂ ንጸላእቱ መርገጽ እግሩ ገይርዎም። ኣብ ስሙ ሓይልን ስልጣንን ኣሎ። ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ። ስለዚ ኺዱ ኢልዎም። በዚ ስልጣን እዚ ኣጋንንቲ ውጹ፣ በዚ ስልጣን እዚ ሕሙማት ኣሕውዩ፣ ተኣምራት ግበሩ ኢልዎም። እዚኦም ከ ንርእሶም ምስ ርእሶም ዘመዓራርዩ። ካበይ ዶም ዘምጽዎ እቲ ጠዋይ ትምህርቶም? እቲ ጠዋይ ትምህርቶም ካብ ወንጌል ዮሃንስ ምዕራፍ 10፣ ኣነ ናቦን ሓደ ኢና ኢሉ። ብዳርባ እምኒ ክቐትልዎ ደልዮም ንየሱስ ክርስቶስ ከምኡ ምስ በለ። ሽዑ፣ ዋ፣ እሞ እቶም ቃል ኣምላኽ ዝመጸሎም ኣማልኽቲ እንተ ደኣ ተባሂሎም፣ እቲ ኣነ ካብ ሰማይ መጽኤ ኣምላኽ ከኣ ንፍሉይ ዕላማ ናብ ምድሪ ክመጽእ ስጋ ክለብስ ዝመጻእኩ ደኣ ወዲ ኣምላኽ እየ እንተበልኩ እንታይ ሓጢኣት ገይረ ኢልዎም። ደሓር ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብል ኣብ መዝሙር ዳዊት 82 ዘሎ ንርእሶም ይገብርዎ። ኣታ ትብኡ ዘሎ 82 ስማዕ፣ ብዛዕባ እቶም ፈራዶ ናይ ምድሪ ቃል ኣምላኽ ዝመጸሎም እስራኤላውያን እዩ። ክፈርዱ ከለውስ ከም ኣብ ስፍራ ኣምላኽ ንኣብነትሲ ማቴዎስ 23 ኣብ መንበር ሙሴ ተቐሚጦም ዝብል ኣሎ። እሞ ሙሴ ኣሎ ድዩ ኣብቲ እዋንቲ? እቲ ናይ ሙሴ መንበር ግን ዝቕመጥዎ ማለት እዩ። እቶም ፈራዶ ድማ ብቃል ኣምላኽ ክፈርዱ ከለዉ እግዚኣብሔር ተቐመጦ ወንበር ተቐሚጦም ኣለዉ እሞ ከም ኣማልኽቲ ይፈርዱ ክብል ደልዩ እታ ምስኪናይ ተደንግጽ ተካል ትምህርትኻ ስማዓታ ጥፉእ ጥፉእ እሞ ከም ኩሉ ሰብ ክትሞቱ ኢኹም ኢልዎም እንድዩ። ዓመፅ ስለ ዝገበሩ፣ ዓመፅ ስለ ዝፈረዱ፣ ሕሱራት እዚኦም ከንቶመንቱ ደናቁር፣ ኣይ ቃል ኣምላኽ፣ ኣይ ቅንዕና፣ ኣይ ሓቂ፣ ሓሰውቲ። ካብ ኣፍሪቃውያን ግዳ እንታይ ጽቡቕ ክርከብ? ሕሱራት፣ ጥሙያት። ስማዕ እሞ ኣብ ዘጸኣት፣ ኣብ ዘዳግም ኣማልኽቲ ናብቲ ኣምላኽ ኪድ እኮ እዩ ዝብል። ኣብ 21 ኣሎ። ከም በልካ ዶ ነቶም ፈራዶ ምድሪ በቲ እዋንቲ ቃል ኣምላኽ ዝዛረቡ ዝነበሩ ዘጸኣት ከም በልካ እስኪ ቁሩብ እንተ በርሃልካ ተደንግጽ። ቃል ኣምላኽ ዘይፈልጥ ሰብ ሎሚ መእተው ገንዘብ ክረክብ ኣብታ ቤት ኣምላኽ ውጥም ወረ ርእሶም ኣገልገልቲ ይገብሩ፣ ይሸሙ ኸዓ ርእሶም ክብረት ክደልዩ ኸዓ ሰራቒ። ቀደም ደኣ ሓሰውቲ እዮም እቶም ገንዘብ ዝፈትዉ ሃዋርያት እናበሉ ንርእሶም እንጌራ ክበልዑ ጳውሎስ ጽሒፉሎም ኣሎ። ንርእሶም ከም ኣገልገልቲ ክርስቶስ ተምሰሉ ዘገርም ኣይኮነን። ሰይጣን ከማን ንርእሱ መልኣኽ ብርሃን ኮይኑ ይመጽእ ኢልዎም። ከምቲ ንሄዋን ዘስሓታ ካልኣይ ቆሮንጦስ ምዕራፍ 11 እብለካ ኣለኹ። መታለልቲ ሰረቕቲ ንርእሶም ገለ ክሸሙ ሕፍር ዘይብሉ። ስማዕታ ኣስተውዕል እብለካ ኣለኹ። ጥፉእ ጥፍእቲ ከይጠፍእ እብለካ ኣለኹ። ኣብ ዘጸኣት ኢለካ ኣለኹ። ኣብ ምዕራፍ 21 ቁጽሪ ብዛዕባ ባርያ ክዛረብ ከሎ ሽዑ እቲ ጎይተኡ ናብ ቅድሚ ኣምላኽ የቕርቦ እሞ ኣብ ማዕጾ ወይስ ኣብ ልዳት ኣቕሪቡ እቲ ጎይትኡ እዝኑ ብመስፈ የንኩሎ ንሓዋሩ ኸዓ ይገዝኣዮ። ብዛዕባ ባርያ ክግዛእ ጸኒሑሲ፣ ና፣ ኣነ ንሓዋሩ ምሳኻ ክነብር እየ፣ ሓራ ኣይወፅእን እየ፣ ፈትየካ ኣለኹ፣ ምሳኻ ክነብር መሪፀ ኣለኹ እንተ ኢልዎ፣ ናብ ቅድሚ ኣምላኽ የቕርቦ ኢሉ። እቲ ኣምላኽ ኢልዎ ዘሎ ፈራዲ እዩ። ኣምላኽ ናብ ሰማይ ኣይኮነን። ሽዑ እቲ ጎይትኡ እዝኒ የንኩሎም ማዕፆ ገይሩ ኢሉ። ኣታ፣ ኣታ፣ ኣስተውዕል ብለካ ኣለኹ። ብሽም የሱስ ክርስቶስ። ኣብ 22 ቁፅሪ 28፣ ንኣምላኽ ኣይትፅረፍ፣ ንመስፍን ህዝብኻ ድማ ኣይትድገም። ንኣምላኽ ኣይትፅረፍ ኢልዎ ዘሎ ንኣምላኽ ናይ ሰማይ ጥራይ ኣይኮነን። ነቲ ኣብ መንበር ናይ ኣምላኽ ተቐሚጡ ቃል ኣምላኽ ዝፈርድ። ኣብ 22 ቁፅሪ 28 ኣንቢበልካ። ኣብ 22 ኣብኡ እቲ ምዕራፍቲ፣ ኣብ ቁፅሪ 8 ድማ፣ ሰራቂ እንተዘይተረኽበ ግና፣ እቲ በዓል ቤት ናብ ቅድሚ ኣምላኽ ይቕረብ፣ ኢዱ ናብ ገንዘብ ብጻዩ ከም ዘይዘርግሐ ድማ ይምሓል። ናብ ቅድሚ ኣምላኽ ይቕረብ እሞ ይምሓል። ኣብ ቅድሚኡ ዘሎ ይምሕል፣ ይጠቅዕ። ስምዓታ፣ ፎ፣ ሕሱራት፣ እልፊ ሕሱራት መሊኣ ምድሪ። እልፊ ሕሱራት፣ እልፊ ከንቱታት። እሞ ኣስተውዒልካ ክትከውን ተስፋ ይገብር። እዚኦም ፎ፣ የደንግፁ፣ ፍንፉናት። ሃዋርያ ጳውሎስ ከ ኣምላኽ ብሓይሊ መንፈስ ቅዱስ፣ ብሓይሊ ትእምርትን ተኣምራትን ክርስቶስ ዘይገበሮ ክዛረበሉ ኣይደፍርን እየ ኢሉ። ክርስቶስ ዘይገበሮ እዩ ዝብል። ኣበይ? ኣብ ሮሜ 15 ኢለካ ቅድሚ ሕጂ፣ ካብ 16 ክሳብ 19 ዘሎ ኣንብቦታ። ኣብ ካልኣይ ቆሮንቶስ ምዕራፍ 13 ኸ፣ እቲ ብኣይ ዝዛረብ ክርስቶስ እዩ። ኣብ ገላትያ ምዕራፍ 2 ኸ፣ ኣነ ኣይኮንኩን ዝነብር ዘለኹ፣ ካብ ሕግስ ብሕጊ ሞትኩ፣ ምስ ክርስቶስ ከኣ ዝተሰቐልኩ፣ ክርስቶስ እዩ ኣባይ ዝነብር ዘሎ ኢሉ። እዚ ሕጂ ዘለኽዎ ድማ ብእምነት በቲ ዘፍቀረኒ፣ ምእንታይ እውን ነፍሲ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ኣነ ጸጋ ኣምላኽ ኣይንዕቕን እየ ኢሉ። ኣብ ሓምሻይ ምዕራፍ ገላትያ ኸ እንታይ ኢሉ? ኣቶም ብሕጊ ክትጸድቁ ትደልዩ፣ ካብ ክርስቶስ ወደቅኩም፣ ካብ ጸጋ ኸኣ ተፈለኹም። ክርስቶስ ኣብ ውሽጥኻ ከሎ፣ ብኡ ጽድቂ ኣምላኽ ክትገብር፣ ኣብኡ ክንዲ ትውከል፣ እንተ ደኣ ብርእሰይ ይኽእሎ ኢልካ ናብ ሕጊ ተመሊስካ፣ ካብ ክርስቶስ ትፍለ፣ ካብ ጸጋ ድማ ትወድቕ፣ ግብሪ ስጋ ኸኣ ትገብር። ስለዚ ክርስቶስ እዩ ዘኽእል። ዝምካሕ ሓይሉ ይስሓር። ቀዳማይ ቆሮንጦስ ምዕራፍ 1፣ ብእግዚኣብሔር ይመካሕ። ክርስቶስ እዩ ትምክሕትና። እዚኦም ከ ንርእሶም ገለ ዝገብሩ ደቂ መርገም፣ ሓሰውቲ፣ ሰረቕቲ፣ መታለልቲ፣ ደቂ ዓመፅ፣ ዲያብሎስ ተገብኦ ክግብኦም እዩ። ዲያብሎስ ዝተፈርዶ ክፍረዶም እዩ። ሕራይ እምበኣር ክርስትያን ኣስተውዕል። ወሃብን ውህበትን ክትፈላለ ከኣል። ውህበት ካብ ኣምላኽ እዩ፣ ወሃቢ ከኣ ኣሎ። ሕራይ ውህበት ጸጋ ህያብ እዩ። ነቲ ወሃቢ ክጥምት ተጋደል፣ ኣብቲ ውህበታት ኣይጠምት። ኣብ ሰብ እንዲኻ ትውከል፣ ኣታ ኣብ ኤርትራ ዘለኻ ህዝቢ፣ ኣብ ካልእ ዓድታት ደድሕር ነቢያት ገንዘብካ ክብዝብዙ ዝውዕሉ ሕሱር። ኪድ ኣብ ኣምላኽ ተወከል። ኪድ ኣብ ኣምላኽ ተወከል እብለክ ኣለኹ። ሕራይ እዚ ኣብ ናይ ሰይጣን ትምህርቲ ትንክፍ ኣቢለ ይሓልፍ ኣለኹ። ካልእ ኣብ ናይ ሃይማኖት ትምህርቲ፣ ኣብ ናይ ሃይማኖት ትምህርቲ ኣብ ሃይማኖታት ዝርከብ እዩ። ኣብ ክርስትና ኣሎ፣ ኣብ ካልእ ኣሎ፣ ኣብ እምነታት ዘበለ ኩሉ ኣሎ። ዘሕዝነካ ኣብ ናይ ሃይማኖት ትምህርቲ ክዛረብ እንተ ደኣ ኮይነ፣ ክርስቶስ ብዘይ መስቀል፣ ክርስቶስ ብዘይ መስቀል ዘሕዝን እዩ። ናይ ሎዶቅያ ቤተ ክርስቲያን ኣብ ራእይ ዮሃንስ ምዕራፍ 3 ካብ 14 ክሳብ 21 ዘሎ፣ ሃብታምን ፈሳስን እየ ትብል፣ ገለ ዕርቕቲ ግና ነዳይ መስኪን ተደንግጽ። ንግብርኻ ፈልጦ ኣለኹ። ኣይሙቕ ኣይዝሑል ኢኻ፣ ካብ ኣፈይ ጡፍ ክብለካ እየ ተባሃለ። ሕውስውስ ዝበለ መስቀል ዘይብሉ health wealth gospel፣ prosperity gospel ኣብዛ ምድሪ ጥራይ መስቀል ዘይብሉ ብሓዊ ክሕልፈካ እዩ። ብሓዊ ክትሓልፍ ኢኻ። ስማዕ፣ ብሓዊ ክትሓልፍ ኢኻ። ሎሚ እልፊ ጉጅለታት እናገበርካ መስቀል እዩ ናብ ኣንድነት ዘምጽኣካ። መስቀል እንታይ ባህሪ ኣለዎ መሲልኩም? ኣንነትካ እዩ ዝኽርትም። እቶም ናይ ክርስቶስ ዘበሉ ንስጋኦም ምስናይ ፍትወቱን ትምኒቱን እዮም ዝሰቕልዎ። ፍትወቶም፣ ትምኒቶም፣ ኣንነቶም መን የኽብሩ? ንጎይታ ጥራይ። ብመን ከ ይመላለሱ? ብመንፈስ። እንታይ ከፈርዩ? ፍረ መንፈስ። ገላትያ ምዕራፍ 5 ካብ 16 ክሳዕ 26 ኣንብቦ። ሰሚዕካ ዶ? ፍረ መንፈስ ይፈርዩ፣ ብመንፈስ ከዓ ይመላለሱ። እንታይ ከገብሩ? ነቲ ኩሉ ኣንነቶም ይሰቕሉ። ንክርስቶስ ይነብሩ፣ ንኣምላኽ ይነብሩ። ሰሚዕካ ክትከውን ተስፋ ይገብር። እምበኣር ናይ ሎዶቅያ ቤተ ክርስቲያን ክርስትና ብዘይ መስቀል እትሰብኽ፣ ናይ ሎሚ ኣብ ኤውሮጳ ትኸዱ ከመይ ጌርካ ትዕወት፣ ከመይ ጌርካ ትስልጥን፣ ከመይ ጌርካ ትህብትም ክብሉ ዝውዕሉ፣ ብሓዊ ጸረየ ወርቂ ካባይ ክትዕድግ ኢኻ ኢልዋ። ኣብ ደገ እዩ ዘሎ ክርስቶስ ኣብ ናይ ሎዶቅያ ቤተ ክርስቲያን። ኳሕኳሕ እብል ኣለኹ፣ ሓደ እኳ ድምፀይ ሰሚዑ። ብሓዊ ጸረየ ካባይ ወርቂ ክትዕድግ፣ ንዓይንትኻ ኩሕሊ ኣርሒቃ ትጥምተሉ ሰማያዊ ኣብ ምድሪ ምድሪ ክጥምት ገይሮሞ። ኩሕሊ ንምንታይ ድዩ ዘድሊ? ክበርሃልካ፣ ዓይንኻ ክጸርየልካ። እንታይ ማለት እዩ? ኣርሒቃ ክትጥምት፣ ኣምላኽ ዝሰርሓ ከተማ። መዓት ሓሰር መሰር ዝኾኑ ኣገልገልቲ መሊኣ ምድሪ። ናይ ሎዶቅያ ቤተ ክርስቲያን ሰሚዕኩም ዶ? ካልእ ክርስትና ብዘይ ክርስቶስ ከዓ ከም ዘሎ ትፈልጡ ዶ? ክርስትናስ ብዘይ መስቀል ኣይኮንኩን ዝብል ዘለኹ፣ ብዘይ ክርስቶስ። ሰሚዕኩም ዶ? ሰብ ገላትያ፣ ሰብ ገላትያ ሲ የሱስ ክርስቶስ ኣብ ቅድሚ ዓይኖም ከም ስቁል ተሰጢሑ ይርእይዎ ነይሮም። እቶም ደቂ እስራኤል ኣብ ዘኍልቍ ምዕራፍ 21 ሲ ብመንገዲ ዓቕሎም ኣጽቢቦም መሰግሮምሮምስ ዝነዱ ኣትማን ነኺሶሞም። ሓንቲ መፍትሒ ሂብዎ ንሙሴ። እሞ እቲ ህዝቢ በጃኻ ይብል ኣሎ እሞ እታ እግዚኣብሔር እታ ምስጢር እባ ንገረና ምስ በሎ፣ ተመን ኣስራዚ ስራሕ እሞ ኣባላ ስቐሎ። ተመን ዝነኸሶ ዝነድድ ተመን ብኡ ቀጭ መሰበሎ ዝመውት እንተነኺስዎ ሲ ናብቲ ተመን ኣስራዚ ዝጥምት ክሓዊ ኢሉ። ከምኣ ኸዓ ገይሩ ሓውዮም። እሞ ተመን ምስ ነኸሰካ ቃንዛ ኣለዎ ዶ? ሞት ኣሎ ዶ? እወ። ካብ ሞት ዘድሕን፣ ካብ ሓጢኣት ዘድሕን፣ ካብ መርዚ ሰይጣን፣ ካብ መርዚ ሓጢኣት ዘድሕን ክርስቶስ እዩ። ሎሚ ኸ ንሰብ ገላትያ ከዊሎምሎም፣ ኣቱም ዓያሱ ሰብ ገላትያ፣ የሱስ ክርስቶስ ኣብ ቅድሚ ዓይንኹም ከም ስቁል ተሰጢሑ ነበረ። ብኡ ድሒንኩም፣ ብኡ ጀሚርኩም፣ ብኡ መንፈስ ቅዱስ ተመሊእኩም፣ ብኡ ጸጋ ረኺብኩም። ሕጂ ኸ መን ደኣ እዩ ኣዝቢልኩም ኢልዎም። የሱስ ክርስቶስ ከም ብሓድሽ ኣብ ቅድሜኹም፣ ኣብ ቅድሚ ዓይንኹም ክሰኣልሲ ይጽዕረልኩም ኣለኹ ኢልዎም። ሽዑ እዚ ኣብ ሳልሳይ ምዕራፍ እዩ። ኣብ ቅድሚ ዓይንኹም ተሳኢሉ ነበረ። ኩሉ ግዜ ዝዝክርዎ ማለት እዩ። ኣብ ራብዓይ ምዕራፍ ከም እንደገና ክርስቶስ ኣባኹም ክሰኣል ይጽዕር ኣለኹ ኢሉ። ሎሚ ኸ ልክዕ ከምኣቶም፣ ከምቶም ሰብ ገላትያ ኣብ ካቶሊክን ኣብ ኦርቶዶክስን ንክርስቶስ ከዊሎምሉ ነቲ ህዝቢ። ክርስትና ብዘይ ክርስቶስ። ክንዶ ንኦርቶዶክስ ሕተቶ። የሱስ እኳ ዘይጠቅስ ማርያም ማርያም ክብል እኳ እዩ ዝውዕል። ወይ ቅዱስ ሚካኤል ቅዱስ ገብርኤል ክብል እኳ እዩ ዝውዕል። ኣታሊሎምኻ ኣለዉ እታ ንሰብ ገላትያ ከም ዘታለልዎ። ኣታሊሎምኻ ኣለዉ። ግብሪ ግብሪ ኸዓ እዩ ክብል ዝውዕል። ኪድ ግብርኻ እንደ ውሻጠ ረእዮ፣ ሓሳዊ መዳናገሪ። ሰብ ብግብሩ ጸድቕ ነይሩ ተዝኸውን፣ ባዕሉ ዝኽእሎ ተዝኸውን ደኣ ሓገዝ ካብ ክርስቶስ ክኣቱ፣ መንፈስ ቅዱስ ክድግፎ፣ ጸጋ ኣምላኽ ክድግፎ ንምንታይ ኣድልይዎ? መዳናገሪ ሓሳዊ። ካቶሊክን ኦርቶዶክስን ክርስቶስ ከዊልኩም ንማርያም ኣብ መንጎ ኣምጺኹም ከዊልኩምዎ። ስማዕ፣ ክርስትና ብዘይ መን? ብዘይ ክርስቶስ። እዚ ዝብሎ ዘለኹ ሓቂ ድዩ? ክንዶ ኣንብቦ ገላትያ ምዕራፍ 3። ካልእ ወንጌል እኮ ኢልዎ። ኣታ ካልእ ወንጌል ኢታ፣ ካልእ መንፈስ። ንሰብ ቆሮንጦስ ልክዕ ከምኣ ኢልዎም። ካልኣይ ቆሮንጦስ ምዕራፍ 11፣ ሰይጣን ካብቲ ሓቂ ኣዝቢልዋ፣ ካብ ኣምላኽ ሓቂ፣ ካብቲ ህያው ኣምላኽ ኣዝቢሉሲ ናብ ርእሱ ጠሚትዋ። ካልኣይ ቆሮንጦስ ምዕራፍ 11 እንታይ ኢልዎም ሽዑ? ካልእ ክርስቶስ፣ ካልእ መንፈስ፣ ካልእ ወንጌል ኢልዎም። ንሰብ ገላትያ ኸዓ ልክዕ ከምኣ ኢልዎም። ልክዕ ከምኣ። ገላትያ ምዕራፍ 1 ፍቕዲ 6። መውጉዝ ይኹን ኣታ። ስማዕ፣ ብሽም የሱስ ክርስቶስ። ዋላ ስናንካ ኣይትሕርቅምን፣ ዋላ ስናንካ ኣይትሕርቅምን እብለካ ኣለኹ። ቃል ኣምላኽ እዩ ሓቂ፣ እስኻ ኣይኮንካን ሓቂ። የሱስ ተዛረቦ እዩ ሓቂ። መንገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ብዘይ ብኣይ ኢሉ። ክንድሕነሉ እንኽእል ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን ብጀካ የሱስ። ግብረ ሃዋርያት 4:12። ወንጌል ዮሃንስ 14:6። መድሓኒ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኺ። ካብ ሓጢኣት ዘድሕን ንሱ እዩ። ኣታ ጅሆ ጌርካ ሒዝካ ምእንቲ እንጌራ ክትበልዕ ሓሳዊ መዳናገሪ። ገላትያ ዶ ከንብበልካ? ምዕራፍ 1። እግዚኣብሔር ይቕረ ይበል። ህዝብና ዘጸልመትካ ዘመናት ሙሉእ ምሕረት ይግበር እግዚኣብሔር። ኣታ ሰሪሕካ ዘይትበልዕ፣ ማሪርካ ዘይትበልዕ፣ ካብ ኣታሊልካ ትነብር፣ እሞ ኸዓ ኣብ መጨረሻ ትፍረድ። እንታይ ይዓብሰልካ? ለሚንካ ዋላ ዘይትበልዕ ኣታ። ገላትያ ምዕራፍ 1። ካብቲ ብጸጋ ክርስቶስ ዝጸውዓኩም፣ ብጸጋ ክርስቶስ፣ ብጸጋ እንዲዮም ተጸዊዖም፣ ብጸጋ ድሒኖም፣ ወንጌል ጸጋ ተነጊርዎም። ምዕራፍ 1 ገላትያ ቁጽሪ 6፣ ካብቲ ብጸጋ ክርስቶስ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል፣ ካልእ ወንጌል፣ ወንጌል እንታይ ድዩ መሲልኩም? ዘይ ወንጌል ካልእ ተዝኸውን እኳ ደሓን ነይሩ፣ ወይ ናይ ካልእ ሃይማኖት ተዝኸውን። እዚ እኮ ክርስትና ዝመስል እዩ። ናይ ኣምላኽ ዝመስል ኣለዎ። ቅዱስ ቁርባን ይሰርዑ፣ ፋሲካ ይብሉ፣ ዓርቢ ስቕለት ይብሉ፣ ኩሉ ኣለዎ እኳ ዝመስል። ካልእ ወንጌል፣ ናብ ካልእ ወንጌል ምግልባጥኩም ኣዝዩ ይገርመኒ ኣሎ ኢልዎም። እዚ እውን ገለ ዘዕገርግርኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር ካልእሲ፣ ካልእ ወንጌልሲ ኣይኮነን። ግናኸ ንሕና እንተኾንና ወይስ መልኣኽ ካብ ሰማይ ብዘይ እቲ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ከምቲ ቅድም ዝበልና ሕጂ እውን ከም ብሓድሽ ብዘይቲ ተቐበልኩሞ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን ይብለኩም ኣለኹ። ውጉዝ ኩን። እግዚኣብሔር ይወግዝካ፣ ኣነ ኸዓ ውግዘካ ኣለኹ። ሕራይ ካልእ ከ? ክርስትና ብዘይ ቅዱስ ጽሑፍ ናይ ሳርዴስ ቤተ ክርስቲያን ኣብ ራእይ ዮሃንስ ምዕራፍ 3 ዘላ። እዛ ሳርዴስ ቤተ ክርስቲያን ሓሊመ ርኤ ሓሲበ፣ ከምቲ ኣብ ቆሎሴ ምዕራፍ 2 ካብ 16 ክሳዕ፣ ካብ 17 ክሳዕ 18 ዘሎ። ንሱ ኣብ ዘይረኣየ ነገር እናተሓስቦ ብስግደት ንመላእኽቲ ቃል ኣምላኽ ገዲፎም ርኤ ሓሊመ ክብሉ ዝውዕሉ። ብዘይ ቅዱስ ጽሑፍ፣ ቅዱስ ጽሑፍ እዩ መሰረትና። ካልእ ከ? ክርስትና ብዘይ ቅድስና። ሬማ ዝበሃሉ ክርስቶስ ክርስቶስ ዝብሉ ንሓጢኣት ግን ሸለል ዝብሉ። ክርስትና ብዘይ ህይወት ከ? ብሃይማኖት ደረጃ ብትውልዲ ነቲ እምነቶም ዝሓዙ እምበር ናብ ክርስቶስ መጺኦም ዳግም ዘይተወልዱ ከም በዓል ከኒሻ ብትውልዲ ዝሕዝዎ። ካብ ላዕሊ ክትውለድ ናይ ግዲ እዩ። ከም ብሓድሽ ብመንፈስ ቅዱስ። ወንጌል ዮሃንስ ምዕራፍ 3 እብለካ ኣለኹ። ስማዕ፣ ካብ ላዕሊ ብመንፈስ ቅዱስ። እዚ ወደሓንካ። እምበኣር ንሕሙማት ክንጽሊ ኢና እሞ ንጸሊ። ጎይታ በዛ ሰዓት እዚኣ የሱስ ርድኣኒ ኢሎም ዓው ኢሎም፣ ሸይጣን ዋላ እናኸልከሎም፣ ዋላ እቲ ሕማም እናኸበዶም የሱስ ዝብሉ፣ ሓይልኻ ክግለጽ፣ ክብርኻ ክግለጽ፣ መርገም ክስበር፣ ነጸላ ናይ ኣጋንንቲ ገኒዝዎም ዘሎ ክቕንጠጥ፣ ሓይሊ ሕማም ክስበር፣ በየሱስ፣ በየሱስ፣ በየሱስ ኣብ ዘንበርዎ ኢዶም ፈውሲ ይኹን፣ ተኣምራት ይኹን። ጎይታ ርድኣዮም፣ በየሱስ ይተስኡ፣ ትተስእ፣ ብድድ ትበል ብኢየሱስ ክርስቶስ ስም። ኣሜን።